أبزي تفلت أكفل جزا كإنكا كم مدقاسكا تبرابرلو أبزت تاستملو أكفل جزا لكعكم متمساسالي أبعد حد كفل جزا دمو قالوا تشعت سبات أبتكل أسرمالو نمنتاين بخمين كمزموت أي فلتون سوغانا ملأخت دمو أبتكل زي سماع تملأختي كابس تحاو سبيكرات كينو حقتاتهم قللتيهم كابخاتكم حدث بيوت وزء بيوت وزء دما 5 مليون دولار يركب زبل حبريتاي بصحم نمهزي بزنبره مشد تنقل السبات كم من كدن مزناق عن بوتانيم تجوم كاباتهم حنت دما ليايام ابني مشد كبب دان سريام نمهزي ريعتهم زي تفلت سب اب حدا مدقاسي كفل كوينام تنقح ابتنصا نتنقساس تكلا زي تفلطم سبات تركب ابلو علد نغاص دما تاتي تون سباتون لك كما اب حدا مصاوديم اتم زلوم كاباتهم ابتنصا زلو سبات دما زمصعبيوم كيغن ورا تختاتلتنا ان شاء الله سبسكرايب لايك شير مغبره يرسعوا نفيلمنا دما كنلس كلنا توم سبات زمصعبيوم جي ناي بوليس حلافي كلير نايتينستات اوديت شونا بيقرتا قاب اسر بيت استفتحت فرانسيسنا سينتا دما فوراتم ماكس ناي فاشن ديزاينر البيدما رابرم أبوي دفي استرقاقعن مستراون كهانيم كلهاتهم أبدن قاعدن أرانزاءات ولساعات اتقوطات أريهم بدقامي ناقرم وطن سبات استمروا تصل المغنيات بمنيناتهم ويبسرحهم زي كونس تسفاز ورحجون بحلف نبعلم زفوتي سبات مخانمين تقوطات أريهم دما بلعد سبع زبون مايكروفونات كاميراتات نيزكاتاتلهم زلهم تتحلفهم مرح دما بيوت مترافن أي نصارنتن 5 مليون شلماتني نايتم سبات فرحن زي متأمانن بدنجت ناب ግጭት ይغير ምጭቅጭቅውን ይጀምሩ ጄድማ ሽጉጥ ከም ዘለዎ ይናገር እትመነቱ ሲተፈለጠ ተቆጻጻሪኦም ጄ ሽጉጥ ክሕዝ ይፈቅደሉ ምክንያቱ ድማ ንበዓል መከላኸልን መጥቀም ክኾን ይልዩ ሾና ጄ ተሓባበሪኩም ዝኾን ይናገር ምክንያቱ ንሱ ሽጉጥ ስለዝሓዘን ካልኦት ግን ስለዘይብሎም ቀልቢ ብቻ እምነት ይብሉን ምክንያቱ ብናይ ሕሉፍ ነገር ባስፈጢሮም ነይሮም ኩላቶም ካብቲ ቦታ ንምምላጥ ዝገብርዎ ሙከራ ኣይተሳክዐን ከምበርታት እንካራሎም ታሕቲ ኣካል ናይ ምር ድማ ብብረት ዝተሸፈነ እዩ ተስፋ ምቁራፅን ጥሜትን እውን ይኣትም ብናይ ምግቢ ሊፍ ድማ ድንሽን ኣረስቶን ይስደደሎም ተሰብሲቡ ምግቢ ዝበልዕሉ ግዜ ናይ ህይወት ታሪኮም ይካፈሉ ሾና ኣብ እግራ ኣከባቢ መከታተሊ መሳርሒ ከም ዘሎ የርእዩ እዚ ድማ ንሸዓትዮም ተስፋ ይኾኖም ምናልባት ፖሊስ በዚ መሳርሒ ተኸታቲሉ ክድሕነና ይኽእል ብምባል እቲ ዝገርም ነገር ግን ብደገ ኮይኑ ቆፃፀሮም ዘሎ ኣካል ብዛዕባ እዚ መሳርሒ ይፈልጥ እዩ ነዚ ድማ ፍሉጥ ጥንቃቐ ይርኢ ዘሎ ኣብቲ ገዛ መደቀሲ ተመዲቡ እዩ ዘሎ ኣብቲ ምሸት ድማ ሓደ ሰብ ናይ ጀሽ ሽጉጥ ምስራቅ ይምኩር ጄ እንድክሰርቆ ክሓዝ ሓስበ በውላ ተተኸላኸሉ መን ምዃኑ ግን ክፈልጥ ኣይከኣለን ጥርጣረ እውን ይነግስ ክርክራት እውን ናብ ግላዊ ባእሲ ዓብዩ ሓደ ነገር ድማ ይፍጠር ብፍራንሲስን ሲንቲያና ቀልቢ ብዝተፈጠረ ግጭት ሲንቲያ በአጋጣሚ ርእሳ ምስ ብረት ተጋጭያ ትመውት ናይ መጀመርያ መዋቲት ድማ ትኸውን ጄ ንቀልቢ ንቕፅዓት ብሓደ ክፍሊ ገዛ ዓፅዋ እቲ ዝለኣኸሎ ምግቢ ድማ ናናእሰ ይኸይድ ጄ ድማ ንክውሰኽ ይሓትት እቲ ምግቢ እውን ክህቦም ይጅምር ዱፊ ድማ ጄ ንከይፈልጦም ሓቢእዎም ንቀልቢ ምግቢ ሂቦም ሓደ ዝሕዝን ነገር ይፍጠር ጄ ምግቢ ክህቡ ከም ዝኸዱ ይፈልጥ ተኸታቲሉ እውን ይኸዶም ቀልቢ ንጄ ብናይ ብረት ዘንጊ ገይሩ ብሓይሊ ይወቕዖም ህይወቱ ድማ ይሓልፍ ሓላፊኦም ዝነበረ ጄ ብምሟቱ ፍርሕን ዘይምርጋዕን ኣብቶም ዝተረፉ ሰባት ይፍጠር ብሕቡእ ካሜራ ዝሪኦም ዘለዉ ተቆፃፃሪኦም ግን ብዝገብርዎ ዘለዉ ነገር ይዝናነዩ ዘሎም ስራሕኩም ብደንብ ትሰርሑ ኣለኹም ዝብል መልእኽቲ ዝሓዘ ምግቢ ይልእኸሎም መጀመርያ እዞም ሰባት ኩላቶም ብሂወት ንክወፁ እዮም ዝምክሩ ነይሮም ነንሕድሕዶም ከይተኸታተሉ ማለት እዩ ሕዚ ግን ነገራት እናተቐየሮም ዘለዉ ፍራንሲስ ድማ ኣእምሩ ይስዕድ ናይ ሴሲንያ ሊፕስቲክ ይገብር ቤኑ ክጭፍር እውን ይጅምር ኣብ መንጎ ሾናን ክሌርን ድማ ክርክር ይለዓል በዚ ምክንያት ናብ ግጭት ይኣትዮም ክሌር ንሾና ብናይ ወይን ጥርሙዝ ገይራ ወቂዓ ትቐትላ ፍራንሲስ እምሩ ነቂቡ ዓቢድ እዩ ዘሎ ልያ ድማ ኣብ ሽንቲ ቤትን ጥቃት ይፍፅመላ ከም ዝቀተላ እውን ይኣምን
ግን ብሂወት ተሪፋ እያ ዘላ ምእማኑ ምንም ኣይተሓዘሉን ዓቢዱ ስለ ዘሎ እዩ ፍራንሲስ ምስ ማክስና ክልየር ይራኸብ ኣብ ሕድሕድ እንቅስቃሴኣ ድማ ካብ ቁፅር ወፃኢ ዝኸውን ዘሎ ፍራንሲስ እቲ ናይ ብርጭቆ ጥርሙስ ሰይሩ በት በሊሕ ኣካሉ ከም መሳርሒ ተጠቒሙ ንካህን ዱፌን ክሌርን ወጊ ይቐትሎም ፍራንሲስ ቤኑ ብሂወት ዝተረፈ ናይ ተጫወታ ኣሸናፊ ከም ዝኾነ ይኣምን ነፃነቱን 5 ሚልዮን ዶላር ከም ዝረኸበ ብምሕሳቡ ዓወቱ ብታሕጓስ ምኽባር ይጅምር ንሱ ግን ተጋጊዙ ኣሎ እቲ ጨወታ ኣይተወደአን ካሊእ ሰብ ብሂወት ኣሎ ሊያ ኣይሞተትን ኣብ ናይ ፍራንሲስ ክፍሊ ገዛ ድማ ተሓቢኣ ዘላ ፍራንሲስ ናይ ሊያ ድምፂ ብድንገት ይሰምዕ ሊያ ድማ ክሕዛ ይምክር ብሂወት ንክተርፍ ድማ ዝከኣላ ኩሉ ትገብር ክልቲኦም ባእሲ ይጅምሩ ብሓደ እውን ካብ በረንዳ ጫፍ ናብ ናይ መሬት ወለል ይወድቁ ፍራንሲስ ንባዕሉ መከላኸሊ ኢሉ ሒዝዎ ብዝነበረ ጥርሙዝ ብኣጋጣሚ ንባዕሉ ይወግኦም ካብቲ በረንዳ ብሓባር ኣብ ዝወድቁሉ ሰዓት ማለት በዚ ምክንያት ፍራንሲስ ሂወቱ ይሓልፍ ሊያ ቤና ብሂወት ትተርፍ ሽልማታ ንክትቅበል ናብ ደገ ትወፅእ ብገንዘብ ዝተመልኦ ቦርሳውን ትረክብ ነገር ግን ኩሉ ነገር ከም ዝተወደአ ኣብ ትሓስበሉ ግዜ ሓደ ዘይተሓሰበ ነገር የጋጥማ ቤና ይኮነትን ነይራ 4 ዝተረፉ ሰባት ንናይ ባዕሎም ቦርሳ ሒዞም ጠጠው ዝበሉ ሰባት ትረክብ ንሳቶም እውን ሲዕርና ኣለና ኢሎም እዮም ዝኣምኑ ነይሮም እቲ ሓቀኛ ጨወታ ኣብዚ ዝጅምር ፊልምና ድማ ኣብዚ ይውዳእ ቻነልና ሰብስክራይብ ላይክ ሼር ምግባር ኣይርስዑ ክሳብ ቀጻሊ ንራኸብ ሰናይ ጻንዒት